ሰላም ጥዕና ሃበልና ክቡራት ተኸታተልቲ መረብ ኒውስ፣ ሕዚ እውን ከምቲ ልሙድ ኣብ ሓደሽቲ ምዕባለታት ክንዛረብ ናባኹም መፂና ኣለና። ሕዚ ድማ ሒዝናዮ መፂና ዘለና ብዛዕባ ካብ ምዕራብ ትግራይ ዝበፅሐና ሓዱሽ ሓበሬታ ኣሎ። እዚ ምዕባለ እዚ ድማ ኣብ ሙሉእ ምዕራብ ትግራይ ዝምዕብር ዘሎ ግዜያዊ ዝኾነ ሓበሬታ ሒዘልኩም መፂእ ዘለኹ። እቶም ኣብኡ ዘለዉ ወረርቲ ሓይልታት ኣብ ምንታይ ዓይነት ኩነታት ከም ዘለዉ ዝብል ሓደ ሓበሬታ እዩ በፂሕና ዘሎ። ኣብ ምዕራብ ትግራይ ዝካየዱ ዘለዉ ተደጋጋሚ ኣኼባታት ወረርቲ ሓይልታትን ናይ ኩናት ምድላዋቶምን ዝምልከት ሓበሬታ እዩ በፂሕና ዘሎ። ብተወሳኺ ድማ ምንቅስቃሳት ጅግና ሰራዊትና ዘሻቐሎም ወረርቲ ሓይልታት ተኸቢብና ዝብል ፕሮፓጋንዳ የሰራጩ ከም ዘለውን፣ ነዚ ስዒቡ ድማ ኣብ ሙሉእ ምዕራብ ትግራይ ዘለዉ ወረርቲ ሓይልታት ማለት እውን እቶም ናይ መከላከያን ናይ ዘብዒ ተከዘን ተባሂሎም ዝፅውዑ ኣብ ሓያል ተጠንቀቕ ክኾኑ ተኣዚዞም ከም ዘለውን፣ እንተኾነ ግን እቲ ሓያል ሰራዊት ትግራይና ድማ ግዝኣቱን ህዝቡን ንምምላስ ኣብ ዙርያ ምዕራብ ትግራይ ኣብ ተዳሎ ይርከብ። ነዚ ርስቲ ዓደቡኡን ህዝቡን ድማ ኣብ ዝሓፀረ እዋን ክምልስ ኩላትና ተስፋ ናይ ኩላትና ተጋሩ እዩ። ከም ዝፍለጥ ኣብ ትሕቲ ፈጣሪ ተስፋ ትግራይ ዝኾነ ሰራዊትና፣ እቲ ሓየት ሰራዊትና ሕዚ እውን ነቲ ብወረርቲ ሓይልታት ንዓመታት ዝኣክል ተጎቢጡ ዘሎ ርስቲ ዓደቦናን እቲ ኣብ ፈቐዶ ኬንዳ ተደብርዩ ዘሎ ዝተፈናቐለ ህዝብና፣ ኣብ ሱዳን ኮነ ኣብ ውሽጢ ትግራይ ተፈናቒሉ ዘሎ ህዝብና ውሑስ ብዝኾነ መንገዲ ንምምላስን ከምኡ ድማ እቲ ርስቲ ዓደቦኡ ናብ ንቡር ንኽመልሶን ኣብ ዓብዪ ርብርብን ጥምጥምን ከም ዝርከብ ኩላትና እንፈልጦ ነገር እዩ። እንተኾነ ግን እቲ ሕዚ ዝምዕብል ዘሎ ኩነታት እቲ ኣብ ምዕራብ ትግራይ ዘለዉ ፀላእቲ በብግዚኡ እኳ ብዙሕ ገምጋማትን ኣኼባታትን ዘካይዱ እንተኾኑ እቲ ናይ ሕዚ ግን ፍልይ ዝበለ እዩ ተባሂልና ኣለና። ክቡራት ተኸታተልቲ፣ እቲ ዘብፅሐና ምንጪ ካብ ሑመራን ካብ ዳንሻን ዘሎ ምንቅስቃሳት ከምኡ እውን ኣብቲ ከባቢ ዘለዉ ምዕባለታት እንታይ ይመስሉ ክንብል ከም ዝሓተትናዮን ንሱ ክምልሰልና ከሎ ድማ ኣብ ሑመራን ኣብ ዝተፈላለዩ ከባብታት ምዕራብ ትግራይን ዘሎ እዋናዊ ኩነታት እቶም ወረርቲ ሓይልታት ኣብ ብጣዕሚ ሰቢዶም እዮም ዝርከቡ። ኣብዚ ሰዓት እዚ ኣብ ሙሉእ ናይ ምዕራብ ትግራይ ዘሎ እቲ ዘብዒ ተከዘ ተባሂሉ ዝፍለጥን እቲ ንዕኦም ሳፖርት እናገበረ ዘዕጥቖምን ዝድግፎምን ዘሎ መከላከያ ናይ ኢትዮጵያን ኣብ ሓያል ተጠንቀቕ ከም ዘለውን በብመዓልቱ ድማ ዝተፈላለዩ ኣኼባታትን ገምጋማትን ይገብሩ ከም ዘለውን እቲ ናይ ኩሉ ግዜ ኣጀንዳኦም ድማ ሰራዊት ትግራይ ኣብ ዙርያና ኣሎ፣ ተኸቢብና እዩ ዘሎ፣ እንታይ ክንገብር ክንክእል ኣለና፣ ነዚ ብምንታይ ክንከላኸሎ ክንክእል ኣለና፣ ሓደ ግዜ እቲ ኩናት እንድሕር ተጀሚሩ እንድሕር ተባሪዑ ጠጠው ዝብል ኣይኮነን። ተጋሩ ብዙርያ ምላሽና ብረቶም ኣቑኒዖም እዮም ዘለዉ። ግዝኣቶም ዝምልስሉ ግዜ ዝመፀ እዩ ዝመስል ክብሉ ገምጋም ከም ዝገምገሙ እዩ እቲ ዝበፅሐና ሓበሬታ ዘመላኽት ዘሎ። ክቡራት ተኸታተልቲ፣ እዚ ገምጋም እዚ ብዚ ኮነሬል ደመቀ ዘውዱ ከምኡ እውን በቲ ናይ ኣብኡ ዘሎ ዘይሕጋዊ ምምሕዳር ናይ ብልፅግና ኣምሓራ ዝመርሕ እሸቱ ደምለው ተባሂሉ ዝፍለጥ ሰብን ዝተመርሐ ገምጋማት እዩ እናተኻየደ ቀንዩ። በብከባቢኡ ዘለዉ በብወረድኡ ዘለዉ እቶም ናይ ምልሻ ሓይልታቶም ማለት እውን እቶም ዘብዒ ተከዘ ተባሂሎም ዝፀውዕዎም ዘይሕጋውያን ምልሻታቶም በብእዋኑ ዓበይቲ ዝኾኑ ገምጋማትን ኣኼባታትን ከምኡ እውን ናይ ስልጠና ዓቕሚ ግንዛበ እውን ከም ዝሃብዎምን እዩ እቲ ዝበፅሐና ሓበሬታ ኣመላኺቱ ዘሎ። ሕዚ ካብ ሙሉእ ከባብታት ናይ ምዕራብ ትግራይ በብከባቢኡ ዝተዋሃቦም እቲ ሓበሬታ ዳይሬክሽን ድማ እንታይ እዩ ዝብል፣ ምስ መከላከያ ኮይና ዓድና ክንከላኸል ኢና፣ ናብዛ ዓዲ እዚኣ ዝኣቱ ዋላ ሓደ ናይ ትግራይ ሓይሊ የለን፣ ክሳብ መጨረሻ ድማ ክንዋጋእ ኢና ኢሎም ከም ዝወሰኑን እዩ እቲ ዝወፀ ሓበሬታ ኣመላኺቱ ዘሎ። ክቡራት ተኸታተልቲ፣ እዚ ማዕረ ክንደየናይ ንሰራዊት ትግራይ ግብኣት ክኸውን ከም ዝኽእል፣ እታወት ክኸውን ከም ዝኽእል፣ እቲ ኣብኡ ዘሎ ምንቅስቃስ ክንደየናይ ኣብ ብጣዕሚ ኣብ ውጥረት ዝዓሰሎ ኩነታት ከም ዘሎ ዘርኢ እዩ ክቡራት ተኸታተልቲ። ስለዚ ድማ እዚ ሓበሬታ እዚ ናብ ኩሉ ማሕበረሰብና ንክበፅሕ፣ ኩሉ ሕብረተሰብና ንክሰምዖ፣ እቲ ኩሉ ዝምልከቶ ኣካል ኮነ እቲ ካሊእ ኮሚኒቲ ንክበፅሖን ህዝብና ድማ ኢንፎርምድ ኮይኑ ንክፀንሕን እዚ ሼር ምግባርኩም ከይትርስዑ ክብለኩም ይደሊ። ዝኾነ ኮይኑ ግን እቲ ኣብ ምዕራብ ትግራይ ዘሎ ኩነታት ነዚ እዩ ዝመስል። እቶም ኣብኡ ዘለዉ ወረርቲ ሓይልታት ሕዚ እውን ተደናጊፆም እዮም ዘለዉ። እቲ ናይ ኣርሚ 70 ምንቅስቃስ ከምኡ እውን እቶም ናይ ሱዳን ሓይልታት ናይ ጀነራል ኣልቡርሃን ዝምርሑ ሓይልታት ዓበይቲ ዓወታቶም ምምዝጋቦም ስዒቡ እቲ ካብ RSF ሓገዝ ክፅበ ዝፀንሐ ናይ ዘብዒ ተከዘ ሕዚ እውን ፀሓይ ዓሪባቶ RSF ተሰንዩ ኣሎ። RSF ብከቢድ ተወቂዑን ሒዝዎ ዝነበረ ቦታ እውን ተመንዚዑ ከም ዘሎ ክሰምዕ ከሎ ናብ ናይ ገምጋምን ናብ ናይ ኣኼባን ናብ ናይ ምድላዋትን ከምኡ ድማ ናብቲ ናይ ስነ ኣእምሮኣዊ ዝበሎ ስልጠናታትን ነቶም ምልሻታቱ ኣብ ምልዓዓል ንድሕሪት ተመሊሱ ከም ዘሎን እዩ ዝንገር ዘሎ። ክቡራት ተኸታተልቲ፣ እዚ ድማ ሕዚ እውን ንተጋሩ ነቶም ን TDF ነቲ ሓየት ሰራዊትና ዝኣምኑ ተጋሩ ዓብዪ ዓወት እዩ። ክቡራት ተኸታተልቲ፣ እቶም ኣብኡ ዘለዉ ሓይልታት ሕዚ እውን በብግዚኡ ዓቕሞም እናሰኣኑ፣ እቶም ንዕኦም ሳፖርት ዝገብርዎም ዝነበሩ ሓይልታት፣ እቶም ዘደራጅውዎም ዝነበሩ ሓይልታት እውን ብካሊእ ስራሕ እናተፀመዱ ክኸዱ ከለዉ፣ ሕዚ እውን ንተጋሩን ነቲ ሓየት ሰራዊትናን ዓብዪ ዝበሃል ዓወት እዩ። ክቡራት ተኸታተልቲ፣ እዚ ምዕባለ እዚ ድማ ስቕ ኢሉ ዝመፀ ኣይኮነን፣ ብቃልሲ እዩ መፂኡ። ክቡራት ተኸታተልቲ፣ እዚ ምዕባለ እዚ፣ ዘይሕጋዊ ምምሕዳር እዚ ንክፈርስ ዝግበር ዘሎ ፃዕሪ በቃ ካሊእ ታሪክ እዩ። ክቡራት ተኸታተልቲ፣ ብቻ እዚ ይግበረሎ፣ እዚ ይግበረሎ ኢለ ክነግረኩም ኣይክእልን። ምክንያቱ ብኣንፈት ትግራይ ክግበሩ ዝኽእሉ ቃልስታት ሓደ ሓደ ምሽጥር ምውፃኣት ንኸይኸውን፣ ከምኡ እውን እቲ ሰራዊትና ኣብ ዙርያ ምላሽ ናይ ሑመራ ኣሎ። እዚ ክብለኩም ከለኹ ዙርያ ምላሽ ናይ ምዕራብ ትግራይ ሙሉእ ማለት እየ። ኣርሚ 70 ብሑመራ ኣሎ። ካልኦት ኣርምታት እውን ንግዚኡ ሽመን ክንፀርሕን ዘይንደሊ ድማ ብኣንፈት ኤርትራ ብኦም ሓጀር ከባብታት ኣለዋ። እቲ ብዙሕ ሰራዊትና ድማ እቲ ኣብ ውሽጢ ዓዲ ዘሎ ድማ ብወሰና ወሰን ናይ ተከዘ ብሰሜን ምዕራብ ትግራይ ኣሎ። ናብ ምዕራብ ትግራይ ተቐልቂሎም ኩላቶም ኣብ ተጠንቀቕ ከም ዘለዉ እዮም ዝበፅሐና ዘሎ ሓበሬታ ዘመላኽት ዘሎ። እተን ኣርምታት ኣበይ ገፅ ኣለዋ፣ በበይ ኣለዋ፣ እታ ብኤርትራ ዘላ ብመን እያ ገለገለ ዝብል ንሱ ንግዚኡ ይፅንሓልና፣ ንፀላኢ ሓበሬታ ምቕባል ከይኸውን ማለት እዩ። ክቡራት ተኸታተልቲ፣ እንተኾነ ግን ሕዚ እውን ምዕራብ ትግራይ ናብ በዓል ዋናኣ ናብ ርስቲ ዓዲ ኣቦኣ እትምለሰሉ ግዜ ዝበፅሐ እዩ ዝመስል። እቲ ፈቐድኡ ኬንዳ ኣብ ስደት ተደብርዩ ብሰንኪ ናይ ሰኣን ምግብን ሰኣን መድሓኒትን ዝመውት ዘሎ ህዝብና እፎይ ዝብለሉ ግዜ ዝበፅሐ ይመስል። ክቡራት ተኸታተልቲ፣ ትሕቲ ፈጣሪ ተስፋና ዝኾነ TDF ሒዝና ሕዚ እውን ዘይኸውን ነገር የለን። ኩላትና ኣብ ሓድነትና እንድሕር ተመርኩስና ኮይና፣ ተጋሩ ኣብ ሓድነትና እንድሕር ተመርኩስና፣ ዘሸንፈና ሓይሊ ክህሉ እዩ ኢልካ ኣይግመትን። ምክንያቱ ድማ እቶም ፀላእትና፣ እቶም ሕዚ ምዕራብ ትግራይ ሒዞም ዘለዉ ፀላእትና ዓምባዃት ሰራዊት እዮም። ክቡራት ተኸታተልቲ፣ ዓምባዃት እዮም። ሕዚ እውን ኣረጋጊፀ ክነግረኩም ዝደሊ ዓምባዃት ሰራዊት እዮም። እቲ ናይ ሓይሊ ምስብሳቦም ዳ እዩ ቅድሚ ሕዚ ግዜያዊ ዓወት ሂብዎም ፀኒሑ እምበር፣ ከምኡ እውን እቲ ናይ ትግራይ ሓደ ሓደ ክኸውን ነይርዎ ድዩ ኣይነበሮን ዝብል ካሊእ ጉዳይ ኮይኑ፣ እቲ ናይ ኣመራርሓ ዝነበረ ውሳነታት እውን ሓዊስካ፣ ብቻ ንዓኹም ዝጠፍአኩም ነገር ኣይኮነን። ክቡራት ተኸታተልቲ፣ እቶም ናይ መከላከያ ሓይልታት ምስ ዘብዒ ተከዘ ተዋዲዶም ኣብ ምዕራብ ትግራይ ምንቅስቃሳት ይገብሩ ኣለዉ። ናይ ቦታ ምቅያራት እውን ይገብሩ ኣለዉ። ክቡራት ተኸታተልቲ፣ ኣብ ዝሓለፈ እውን ነጊርናኩም ነይርና ኢና። ካብ ዓዲ ጎሹን ካብ ኣደባይ ተባሂሉ ዝፍለጥ ከባብታትን ናብ በቲ ኣርሚ 70 ዘንቀሳቐሰሉ ዘሎ ከባብታት ናብ ኣንፈት በረኸትን ናብቲ ማይ ካድራን ካልኦት ከባብታት ወሰና ወሰን ዘለውን ከም ዝተንቀሳቐሱ ነጊርናኩም ነይርና። ሕዚ እውን ብተወሳኺ ካብ ዝተፈላለዩ ከባብታት ናይ ሑመራ ዙርያ ዝነበሩ ምልሻታት፣ ከምኡውን ናይ ዳንሻ ከባቢ ዝነበሩ ምልሻታት ተኣርዮም ናብ እቲ ናይ ዶብ ከባብታት ማለት እውን ናብቲ ናይ ኤርትራን ናይ ምዕራብ ትግራይን ዘሎ ከባብታት ጫፍ ተገይሮም ኣለዉ፣ ናብኡ ተንቀሳቒሶም ኣለዉ። ብተወሳኺ እውን ናብቲ ናይ ሑመራ ጫፍ ከባብታት፣ ናብቲ ናይ ሱዳንን ናይ ትግራይን ወሰን ዘሎ ከባብታት እውን ናብኡ እውን ተወሲዶም ኣለዉ ዝተወሰኑ ሓይልታት። ከምኡ ድማ ኣብ ዓዲ ሃገራይ ዝነበሩ ኣብዚ፣ ኣይ ሚን፣ ይቅርታ ብጣዕሚ፣ ኣብ ዝሓለፈ እውን ዓዲ ሃገራይ እናበልኩ ነይረ። ኣብ ኣደባይ ዝነበሩ ውሱናት ሓይልታት ናይ መከላከያ ድማ ናብ ከባብታት ናይ ዓዲ ጎሾ ከባብታት ከም ዝመፁ፣ ኣብቲ ከባቢ ድማ ድፋዕ ሒዞም ከም ዘለውን ዝብል ሓበሬታ እዩ በፂሕና ዘሎ። ክቡራት ተኸታተልቲ፣ እዚ ሓበሬታ እዚ ሕዚ እውን ኩሉ ግዜ እናተኸታተልና ናባኹም ክነብፅሖ ኢና። ሳብስክራይብ እናገበርኩም ቤተሰብ እናኾንኩም ፅንሑ ክንብለኩም ንደሊ። እቲ ብሓፈሻ ግን እቲ ዘሎ ምንቅስቃስ ነዚ እዩ ዝመስል። ኣብ ምዕራብ ትግራይ ሕዚ እውን እቶም ወረርቲ ሓይልታት ክድቅሱ ኣይከኣሉን ዘለዉ። መቸስ ሓደ ነገር ሰሪቕካ ደቂስካ ኣይተሓድርን ኢኻ። እቶም ወረርቲ ሓይልታት ድማ ዘይናቶም መሬት ወሪሮም ጎቢጦም ናብ ካሊእ ንክወስዱ ዘይግብኦም ነገር ይግበአና እዩ እናበሉ ዝሓድርሉ ዘለዉ ሰዓት ዘኽተመ ይመስል። እቲ ናይ ፋኖ ውሳነ ኣብ ዝሓለፈ ዝወፀ ምምሕዳር፣ ኣብቲ ምምሕዳራዊ ውሳነ ድማ ኩላትኩም ከም ዝሰማዕኩሞ፣ ፋኖ ምስ ሰራዊት ትግራይ ተሓባቢሩ ክሰርሕ ከም ዝኾነ እዩ ይፋዊ ገይርዎ ዘሎ። እዚ ነገር እዚ ወግዓዊ ምግባሩ ድማ ኣብ ፀላእትና ሕዚ እውን ዓብዪ ዝበሃል ሻቕሎት ፈጢሩ ኣሎ። ከም ዝፍለጥ ኣብ ዝሓለፈ ኣብይ ኣብ ፓርላማ ወፂኡ ዝተዛረቦ ዘረባ ነይሩ። እቲ ዘረባ ንሱ እንታይ እዩ ዝብል? ህወሓት ምስ ኤርትራ፣ ሱዳንን ፋኖን ግብፅን ኮይና ክትወግአና ተዘጋጅያ ኣላ ክብል ተሰሚዑ ነይሩ። እዚ ሓበሬታ እዚ ድማ ሕዚ እውን ነቶም ፀላእቲ ማዕረ ክንደየናይ ሕማም ርእሲ ኮይንዎም ከም ዘሎ እዩ። እቲ ናይ ቅድሚ እዚ ዝፈነናዮ ፈነወና ድማ ናይ ብልጽግና ኣኼባ ነይሩ። ናይቶም ጀነራላትን ዓበይቲ ሓለፍታትን ኢሎም፣ እቶም እሙናት ተባሂሎም ዝተጸውዑ ዓበይቲ ሓለፍቲ ምኽሪ ሓሳብ ክህቡን ገምጋም ክገብሩን ተሓቲቶም ነይሮም። ብኡ ነዚ ድማ እንታይ እዩ እቲ ኣብ ናይ ህወሓት ምንቅስቃሳት፣ እቲ ናይ ትግራይን ኤርትራን ዘሎ ርክብ፣ እቲ ናይ ጽምዶ ምንቅስቃሳት፣ ከምኡ ድማ እቲ ናይ ሰሜናውያን ምንቅስቃሳትን ምልዕዓላትን ናይ ፋኖ፣ ናይ ትግራይ፣ ናይ ኤርትራ፣ ከምኡ ድማ ናይ ሱዳንን ናይ ግብፅን ዘሎ ምንቅስቃሳት እውን እንታይ ይመስል፣ ብኸመይ መልክዑ ክንከላኸሎን ክንቅልብሶን ንኽእል፣ እዚ ቃልሲ እዚ ንዓና ናይ ጥፋት መንገዲ እዩ፣ ከጥፈአና እዩ። እዚ ነገር እዚ ቀልጢፍና ሪስፖንስ ክንህብ እንተዘይኽኢልና፣ እኹል ዝኾነ ግብረ መልሲ ብግዚኡ ክንህብ እንተዘይኽኢልና ድማ፣ ቀስ እናበለ ግዜ ብዝወሰደ ቁፅሪ እናውደቐና ክመፅእ እዩ ዝብል ሓደ ገምጋም ገምጊሞም ከም ዝነበሩ ናባኹም ኣቢልና ነርና። ክቡራት ተኸታተልቲ፣ ናይዚ መቐፀልታ ክኸውን ዝኽእል ድማ ኣብ ሙሉእ ምዕራብ ትግራይ ኣብ ውሽጢ መከላከያን ኣብቶም ዘብዒ ተከዘን ተባሂሉ ዝፍለጥ ሓዱሽ ዝኾነ ናይ ስልጠናታት፣ ዝተፈላለዩ ስልጠናታትን ምልዓዓላትን ከምኡ ድማ ገምጋማትን ናይ ሰራዊት ትግራይ ምንቅስቃሳት እንታይ ይመስል ዝብል ገምጋማትን ከም ዝገምገሙን እዩ ዝንገር ዘሎ። እቲ ናይ ሱዳን ዓወታት ሕዚ እውን ናይ ሓይሊ ሚዛኑ እናቐየረ ናብ ናይ ጽምዶ ሓይልታት ይሸለኹ ከም ዘሎ፣ እቶም ናይ ጽምዶ ሓይልታት ድማ ብዝተፈላለዩ ከባብታት ሰፋሕቲ ዝኾኑ ምድላዋትን ምልዓዓላትን ከም ዘለዎምን እቲ ተሓባባራይነቶም ድማ ንብልጽግና ሕዚ እውን ሕማም ርእሲ ኮይንዎ ከም ዘሎን እዩ እቲ ዝወፀ ሓበሬታ ኣቃሊዑ ዘሎ። እቶም ኣብ ሑመራ ዝንቀሳቐሱ ዘለዉ ወረርቲ ሓይልታት ድማ ብኮነሬል ደመቀ ዘውዱ እናተመርሑ ከምኡውን ናብቲ እቲ ናይ ኣምሓራ ብልጽግና ሸይምዎ ዘሎ እሸቱ ደምለው ዝተባሃለ ሓደ ዘይሕጋዊ ምምሕዳር ዝመርሕ ሰብኣይ እውን ብኡ እውን እናተመርሑ ናብ ኣምሓራ ክልል ማለት እውን ናብ ባህር ዳርን ጎንደርን እዮም ዝመላለሱ ዘለዉ። እዚ ምልልስ እዚ ድማ ስቕ ኢሉ ብቐሊሉ ክግበር ዝኽእል ናይ ምልልስ ኣይኮነን። እቲ ሕዚ ዝፍጠር ዘሎ እቲ ናይ ከበባ ማለት እውን ሰራዊት ትግራይ ነቲ ግዝኣቱን ርስቲ ዓደቡን ንምምላስ ዙርያ ምላሽ ናይ ምዕራብ ትግራይ ከቢቡ እዩ ዘሎ። ኣብ ዝተወሰነ ግዜ መዓዝ ከም ዝጅመር መዓዝ ከም ዘምልሶ ንሱ ናይ ግዜ ጉዳይ ክኸውን እዩ። ግዜ ዝምልሶ ጉዳይ ክኸውን እዩ። ክቡራት ተኸታተልቲ፣ እቶም ናይ ብልጽግና ሓይልታት ኣብኡ ዘለዉ እቶም ዘይሕጋዊ ምምሕዳራት ግን ኣብ ዝሓለፈ እውን ምስቲ ናይ መከላከያ ሓይሊ ኣኼባ ገይሮም ነይሮም እዮም። ተብኡ ዘሎ ሓደ ናይ ምዕራብ ትግራይ ሒዙ ዘሎ ናይ መከላከያ ኣዛዚ ምስኡ ኣኼባ ከም ዝገበሩ ባዕሎም እውን ወግዓዊ ገይሮም ነይሮም እዮም። ኣብ ዝሓለፈ ናቶም መቐፀልታ ክኸውን ዝኽእል ድማ ሕዚ እውን ኣብቲ ሕድሕድ ሓይልታቶም ኣኼባ ክግበርን ምንቕቓሕ ክግበርን ነቲ ሰራዊት ነንቅሖ ኣለና ይብሉ ኣለዉ። እቲ ሓበሬታ እዚ ጭቡጥ ሓበሬታ እዩ በፂሕና ዘሎ። ከምኡ እውን ናብ ባህር ዳር ናብ ጎንደር እናተመላለሱ ድማ ዝተፈላለዩ ዓይነት ስልጠናታት ይወስዱ ኣለዉ። ካብ ብልጽግና ዝተፈላለዩ ዓይነት ሓገዛት እውን ይግበረሎም ኣሎ ማለት እዩ። ክቡራት ተኸታተልቲ፣ እቲ ነገር እዚ፣ እቲ ኣኼባ እዚ፣ እቲ ገምጋም እዚ ሕዚ እውን ነዞም ወረርቲ ሓይልታት ዓቕሚ ክኾኖም ድዩ? እቲ ኣብኡ ዘሎ ሓይሎም ትኽክለኛ ሓድነት ዘለዎ ሓይሊ ድዩ ዝብል ካሊእ ጉዳይ ኮይኑ፣ እቲ ሰራዊት ትግራይ ዝገብሮ ዘሎ ምንቅስቃሳት፣ እቲ ዘካይዶ ዘሎ ሓደ ሓደ ናይ ከበባ ስታይላት ድማ ሕዚ እውን ሕማም ርእሶም ኣናቒልዎ ኣሎ ክብለኩም ይደሊ። ክቡራት ተኸታተልቲ፣ ነዚ ስዒቡ እዩ ድማ ናይ ዝተፈላለዩ ሓይልታቶም እቶም ኣብ ገዝኦም ንዕረፍቲ ከይዶም ዝነበሩ ሓይልታቶም ናብ ኣሃዶም ንኽምለሱ ኣዚዞም ኣለዉ። እቶም ኣብኡ ዘለዉ ምልሻታቶም ድማ በብቦትኡ በብኸባቢኡ ካብ ሰራዊት ትግራይ ክመጾ ዝኽእል በርቃዊ መጥቃዕቲ ክከላኸል ድዩ ኣይከላኸልን ብርግጽ እንሱ ካሊእ ጉዳይ ኮይኑ፣ ግን ናብ ዶብ ክኣቱ ገይሮም ኣለዉ። ናብቲ ድፋዕ ማለት እዩ፣ ናብ ድፋዕ ንክኣቱ ገይሮም ኣለዉ። ሕዚ እውን ጅግና ሰራዊትና ትሕቲ ፈጣሪ እናኣምኖ TDF ዘይሕለል ጻዕሪ እናገበረ እዩ ዝርከብ። ኣብ ሰዓት እዚ ሕዚ እውን ተጋሩ ግዝኣትና ንምልሰሉ ሰዓት ዝበጽሐ ይመስል። ኣብ ሰዓት እዚ ዙርያ ምላሽ ናይ ሱዳን ኮነት ናይ ኣርሚ 70 ምንቅስቃስ ዘሎ ምንቅስቃሳት ሕዚ እውን ብግዚኡ እናተኸታተልና ናባኹም ክነብል ኢና። ንጸላኢ ሓበሬታ ብዘይህብ መልክዑ ከምኡ ድማ ንሰራዊትና ብዘይጎድእ መልክዑ፣ እቲ ወታደራዊ ምሽጥራት ብዘይነክእ መልክዑ ናባኹም ክነብል ኢና። ከምኡ እውን ኣብ ትግራይ፣ ኣብ ውሽጢ ትግራይን ኣብ ውሽጢ ኢትዮጵያን ዘሎ ዓበይቲ ምንቅስቃሳት ከምኡ ድማ እቲ ናይ ጽምዶ ምንቅስቃስ ኣብ ምንታይ ኣሎ ኢልኩም ንዝሓተትኩምና ክቡራት ተኸታተልቲ እውን ጽምዶ ሕዚ እውን ኣብ ዓብዪ ደረጃ እናተሰጋገረ እዩ ዝርከብ። ደረጃታቱ እናወሰኸ ድማ በሪኹ ይርከብ ክንብለኩም ንደሊ። እቲ ናይ ምንቅስቃስ ናይ ሰራዊት ትግራይን እቲ ምትሕብባር ምስ ሰራዊት ኤርትራን ሰራዊት ትግራይን ዘሎ ምትሕብባር ድማ ሕዚ እውን ኣብ ዝለዓለ ደረጃ ከም ዘሎን ኣብ ተጠንቀቕ ከም ዘለውን ድማ ክንገልጸልኩም ንደሊ እግረ መንገድና ማለት እዩ። እዚ ሓበሬታ እዚ ናብ ኩሉ ማሕበረሰብ ንኽበጽሕ፣ ኩሉ ትግራዋይ፣ ኩሉ ኣብ ዓለም ዘሎ ትግራዋይን ፈታዊ ትግራዋይን ንኽሰምዖ ድማ ሼር እናገበርኩም ኣባጽሑ ክብለኩም ይደሊ። እንተ ኣነ ግን ሎማዓንቲ ዝነበረኒ ሓበሬታ ኣብዚ ዛዚመ ኣለኹ። ብኻሊእ ሓበሬታ ድሕሪ ዝተወሰነ ግዜ ድማ ክሳብ ንራኸብ ሰላም።